ሰላም፣ ከመይ ትውዕሉ ክቡራት ተኸታተልትና? ነዚ ሰዓት ዝተዳለወ ዜናዊ መሰናድኦና ንፍልም ኣለና። ፈለማ ቀንዲ ርእስታቱ። ፕረዚደንት ኢሳያስ ኣብ ኢትዮጵያ ዝገበሮ ወግዓዊ ምብጻሕ ፈጺሙ ተመሊሱ። ፕረዚደንት ኢሳያስን ቀዳማይ ሚኒስተር ኣብይን ንሓድሽ ህንጻ ኤምባሲ ኤርትራ እምነ መሰረት ኣንቢሮም። ኣመሓዳሪ ዞባ ማእከል ምስ ነበርቲ ሰረጃ ኣብ ዝተወጠኑ መደባት ልምዓት ዘትዩ። ቱርኪ ናብ ሊብያ ሰራዊት ከም እትልእኽ ፕረዚደንት ኤርዶጋን ኣፍሊጡ። ኣብ ሪፓብሊክ ማእከላይ ኣፍሪቃ ኣብ መንጎ ሚሊሻታትን ነጋዶን ብዝተወልዐ ግጭት ልዕሊ 30 ሰባት ተቐቲሎም። ዝርዝራት ዜና። ፕረዚደንት ኢሳያስ ኣፈወርቂ ብዕድመ ቀዳማይ ሚኒስተር ዶክተር ኣብይ ኣሕመድ ኣብ ኢትዮጵያ ዝገበሮ ናይ ሰለስተ መዓልታት ወግዓዊ ምብጻሕ ፈጺሙ ሎሚ ኣብ ሰዓታት ቅድሚ ቀትሪ ናብ ሃገሩ ተመሊሱ። ኣብዚ ዑደት እዚ ፕረዚደንት ኢሳያስን ቀዳማይ ሚኒስተር ኣብይ ኣሕመድን ኣብ ዘካየድዎ ርክብ ብመሰረት እቲ ብ9 ሓምለ 2018 ኣብ ኣስመራ ዝተኸተመ ኣዋጅ ሰላምን ምሕዝነትን ክልተኣዊ ዝምድናን ምትሕግጋዝን ንምድንፋዕ ኣብ 2020 ቀዳምነት ኣብ ዝወሃቦም ኣገደስቲ ጽላታት ብቐንዱ ድማ ኣብ መዳያት ትሕተ ቅርጻዊ ምትእስሳርን ልምዓታዊ መደባትን ጭቡጣት መደባት ንምትግባር ተመያይጦም። ክልቲኦም መራሕቲ ወሲኾም ኣብ ዞባዊ ጉዳያትን ምዕባለታትን ኣብ ዘካየድዎ ሰፊሕ ምይይጥ ነቲ ካብ ምኽታም ናይቲ ስምምዕ ጀሚሮም ብሓባር ክሰርሕሉ ዝጸንሑ ዞባዊ ውህደት ኣብ 2020 ብዝተጠናኸረ መልክዕ ክዕቅብዎን ክሰርሕሉን ተሰማሚዖም። ፕረዚደንት ኢሳያስ ሎሚ ካብ ኣህጉራዊ መዕርፎ ነፈርቲ ቦሌ ኣብ ዝተበገሰሉ ቀዳማይ ሚኒስተር ኣብይ ኣሕመድ ብናይ ክብሪ ሰልፊ ዝተሰነየ ስነ ስርዓት ምፍናው ገይሩሉ። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ድሕሪ ስምምዕ ኣስመራ በብእዋኑ ዝገበርዎ ዘለዉ ምብጽጻሕ ምስቲ ዘሎ ብድሆታት ጉዕዞ ሰላም፣ ምሕዝነትን ምትሕብባርን ንምሕያል ናይ ዘሎ ሓበራዊ ድሌትን ቆራጽነትን መግለጺ እዩ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ንክብሪ ፕረዚደንት ኢሳያስ ኣፈወርቅን ምስኡ ዝተጓዕዘ ላዕለዋይ ልኡኽን ትማሊ 26 ታሕሳስ ናይ ድራር እንግዶት ገይሩ። ኣብቲ እንግዶት ፕረዚደንት ሳህለወርቅ ዘውደ፣ ምክትል ቀዳማይ ሚኒስተር ደመቀ መኮነን፣ ሚኒስተራት፣ መራሕቲ ሃይማኖት፣ ዓበይቲ ዓዲ፣ ኣብ ኣዲስ ኣበባ ዝመደበሮም ዲፕሎማሰኛታት፣ ፍሉጣት ሰባትን ዕድመ ዝተገብረሎም ኣጋይሽን ተረኺቦም ነይሮም። ኣብቲ ኣጋጣሚ ቀዳማይ ሚኒስተር ኣብይ ኣብ ዘስምዖ መደረ፣ ኣብዚ ክልተ መዓልታት ምስ ፕረዚደንት ኢሳያስ ኣብ ብልጽግና ኣተኲሮም ነዊሕ ዝወሰደ ዘተ ከም ዘካየዱ ብምጥቃስ፣ ራኢና ድሙቕ ስለ ዝኾነ ብዓጸፋ ስራሕ ከም ዝሰምር ርግጸኛታት ኢና ድሕሪ ምባል፣ ኤርትራን ኢትዮጵያን ዝጀመርኦ ጉዕዞ ሰላምን ምሕዝነትን ብመደባት ሓበራዊ ብልጽግና ክድርዕኦ ኣብ ሓያሎ ጽላታት ብሓባር ይሰርሓ ከም ዘለዋ ኣረጋጊጹ። እቲ ኣጋጣሚ ንኣገዳስነት ሰላምን ሰናይ ጉርብትናን ኣብ ብልጽግናን ብዝገልጽ ሙዚቃውን ባህላውን መደብ ደሚቑ ነይሩ። ኣብ መወዳእታ ሓንቲ ቆልዓ ፕረዚደንት ኢሳያስን ቀዳማይ ሚኒስተር ኣብይን ንሰላም ንዝገብርዎ ጻዕሪ ዝውክል ጨንፈር ስየ ነፍሲ ወከፎም ሂባ። ምስዚ ብዝተኣሳሰር ዜና፣ ፕረዚደንት ኢሳያስን ቀዳማይ ሚኒስተር ኣብይን ንሓድሽ ህንጻ ኤምባሲ ኤርትራ እምነ መሰረት ኣንቢሮም። ዝርዝሩ ብመልክዕ ጸብጻብ ተዳልዩ ኣሎ፣ ሻም ተወልደ ከቕርቦ እዩ። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድን ኣብ ከተማ ኣዲስ ኣበባ ከባቢ 6 ኪሎ ኣብ ኣስታት 5000 ካሬ ሜተር ናይ ዝስራሕ ሓድሽ ህንጻ ኤምባሲ ኤርትራ እምነ መሰረት ኣንቢሮም። ኣብቲ ብሃገራዊ መዛሙር ኤርትራን ኢትዮጵያን ዝተሰነየ ስነ ስርዓት፣ ቀዳማይ ሚኒስተር ኣብይ ኣብ ዘስምዖ ቃል፣ እዚ ንኤምባሲ ኤርትራ ተዋሂቡ ዘሎ መሬት ህያብ በዓል ልደትን ሓድሽ ዓመትን ህዝብን መንግስትን ኢትዮጵያ ንህዝብን መንግስትን ኤርትራ ከም ዝኾነ ብምጥቃስ፣ ኣብ 2020 ምስ ኤርትራ ኣብ ኩሉ መዳያት ብዝበለጸ ንምስራሕ ቅሩባት ኢና ድሕሪ ምባል፣ ንሃገራት ምብራቕ ኣፍሪቃ ብሓፈሻ፣ ንኤርትራን ኢትዮጵያን ድማ ብፍላይ ዓመተ ምሉእ ብልጽግና ከም እትኸውን ዘጠራጥር ከም ዘየለ ገሊጹ። ፕረዚደንት ኢሳያስ ብወገኑ፣ ስለቲ ኣብ ውሽጢ ክልተ መዓልታት ብህዝብን መንግስትን ኢትዮጵያ ብሓፈሻ፣ ብቀዳማይ ሚኒስተር ኣብይ ድማ ብፍላይ ዝተገብረ ምዉቕ ኣቀባብላን እንግዶትን ምስጋና ድሕሪ ምቕራብ፣ ኣብዚ ሕጂ እዋን ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ዕድል ዓቢ ስለ ዝኾነ፣ ነቲ ዝተኸስረ ናይ ሰለስተ ወለዶታት ዕድላት ብዓጸፋ ስራሕ ንምኽሓስ መኣዝን ከይሰሓትና ክንሰርሕ ኢና ክብል ብምኽንያት ሓድሽ ዓመት ንህዝብን መንግስትን ኢትዮጵያ ሰናይ ምንዮቱ ገሊጹ። ኣብ መንጎ ህዝቢ ኢትዮጵያን ህዝቢ ኤርትራን ቀጻሊ ንብሎ፣ ሰለስተ ወለዶ ብዘይ ምኽንያት ክንረሓሓቕ ጸኒሕና። እዚ ሕጂ ተፈጢሩ ዘሎ ዕድል ካብኡ ዝዓቢ ህያብ ስለ ዘየለ፣ ነዚ ናይ ሰለስተ ወለዶ ክሳራ ከነምልሶ ምእንቲ፣ ልሙድ ኣከያይዳ ዘይኮነ፣ ካብ ልሙድ ወጻኢ ኣከያይዳና ቀይርና ኣብ ኩሉ ዓውድታት ብሓባር ክንሰርሕ ዘሎና ምሉእ ድልየት ብምትእምማን ኣብ ዝመጽእ ዘሎ ዓመት ክንጅምሮ ኢና። ዘዕንቅፈና ነገር የለን። ዘዕንቅፈና ነገር እንተሎ እውን እናኣለናዮ መኣዝንና ከይሰሓትና ክንቅጽል ምዃንና ደጊመ ከረጋግጽ ደሊ። ኣብዚ ንቀዳማይ ሚኒስተር ኣብይ ኣሕመድ፣ ንህዝቢ ኢትዮጵያ፣ ንህዝቢ ኤርትራ፣ ንኩሎም እዚ ከባቢ ሓድሽ ናይ ሰላምን ርግኣትን ብልጽግናን ዓመት ክኾነልና ዘለኒ ትምኒት እገልጽ። ኣብቲ ኣጋጣሚ ሚኒስተራት ጉዳያት ወጻኢ ኤርትራን ኢትዮጵያን ዝርከቦም ላዕለዎት ሰብ መዝን ክልቲኤን ሃገራት፣ ምኽትል ከንቲባ ከተማ ኣዲስ ኣበባ ኢንጂነር ታከለ ኡማ፣ ከምኡ እውን ዕድመ ዝተገብረሎም ኣጋይሽ ተረኺቦም ነይሮም። ኣቐዲሙ እውን ፕረዚደንት ኢሳያስ ኣፈወርቅን ምስኡ ሓቢሩ ዝተጓዕዘ ላዕለዋይ ልኡኽ ኤርትራን ብቀዳማይ ሚኒስተር ኣብይ ኣሕመድ ተሰንዩ ናብ ዞባ ኦሮምያ ብምምራሕ ኣብ ከባቢታት ኣዳማ፣ ቢሾፍቱን ዱኮምን ዑደት ብምግባር ኣብቲ ከባቢ ዝሰላሰል ዘሎ መደባት ሕርሻውን ኢንዱስትሪያውን ልምዓት ተዓዚቡን ብዛዕባ ስፍሓቱን ትሕዝትኡን መብርሂ ተዋሂብዎን። ኣብ 2020 ክትግበሩ ኣብ ዝተወጠኑ መደባት ልምዓት ህዝቢ ከም ወትሩ ተሳትፎኡ ከዕዝዝ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ብ24 ታሕሳስ ምስ ነበርቲ ንኡስ ዞባ ሰረጀቓ ኣብ ዝገበሮ ርክብ ኣተሓሳሲቡ። ምስ ምኽሳት ሰላም ኣብ ዲፕሎማሲያዊ መዳይ ብዞባን ኣህጉርን ደረጃ ኣብ ዝሓሸ ኩነታት ከም ዝርከብ ዝሓበረ ሜጀር ጀነራል ሮመዳን፣ ህዝቢ ኣብዚ ተኣታትዩ ዘሎ ሓድሽ መዋእል ኣብ ልምዓታዊ መዳያት ሃገሩ ኣብ ምህናጽን ምልማዕን ብዝተዓጻጸፈ ኣበርክቶ ክነጥፍ እዋኑ ምዃኑ ሓቢሩ። ኣብዚ ዓመት እዚ ኣብ 64 ሄክታር ኣስታት 295,000 ፈልሲ ገረብ ከም እተተኽለ ዝሓበረ ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል፣ ኣብ መስርሕ ትግባረ ንዝርከቡ መደባት ንምዕዋት ህዝቢ ከም ወትሩ ብሓያል ውዳበ ተሳትፎኡ ከዕዝዝ እምነትኡ ገሊጹ። ኣብ መዳይ ጥዕና ኣብ ወርሒ ሕዳር ዝተኻየደ ሸፈነ ወፍሪ ክታበት ጸረ ኣንቅጺ ብደረጃ ንኡስ ዞባ 82 ሚእታዊት ካብ ነበርቲ ከም ዝተኸትቡ፣ ኣብ ትካላት ጥዕና ምክትታል ናይ ዝገብራ ነፍሰ ጾራት ቁጽሪ 40 ሚእታዊት ምህላዉ ብምሕባር ድማ፣ ህዝቢ ኣፍልጦኡ ብምብራኽ ዘለዎ ትካላት ጥዕና ዝያዳ ክግልገለሉ ኣዘኻኺሩ። ተሳተፍቲ ኣብ ዝሃብዎ ርእይቶ ከኣ፣ ጸገም መጓዓዝያ ፍታሕ ከናደየሉ፣ ዕደላ መሬት ጤሳ ክቀላጠፍ፣ ቁጽሪ ዘይብለን ኣብያተ ትምህርቲ ኣተኩሮ ክግበረለን ተላብዮም። ጨንፈር ሚኒስትሪ ሃብቲ ባሕሪ ዞባ ማእከል ምፍራይ ዓሳ ኣብ ዲጋታት ሓበራዊ ፍልጠት ንኽህሉ ንምሕጋዝ ዝዓለመ ዓውደ መጽናዕቲ ብ25 ታሕሳስ ወዲቡ። ወኪል ኤሪና ቢንያም ፍስሃጽዮን ዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ጨንፈር ሚኒስትሪ ሃብቲ ባሕሪ ዞባ ማእከል ዝወደቦ ሓለፍቲ ጨናፍር ክፍሊ ሕርሻን መሬትን፣ ክፍሊ ማይን መሬትን፣ ኣመሓደርቲ ንኡሳን ዞባታት ኣባላት ሃብቲ ባሕርን ዞባ ማእከል ዝተሳተፍዎ ንምሕደራ ፍልጠት ዝምልከት ዓውደ መጽናዕቲ ብ25 ታሕሳስ ኣብ ማይ ስርዋ ተኻይዱ። ሓላፊ ጨንፈር ሃብቲ ባሕሪ ዞባ ማእከል ኣቶ ኤሳው ትኩእ ንዕላማት ዓውደ መጽናዕቲ ምፍራይ ዓሳ ኣብ ዲጋታት ሓባራዊ ፍልጠት ንኽህሉ ንምሕጋዝን ኣብ ጥዑም ማይ ዓሳ ንምፍራይ ዝካየድ ዘሎ ፕሮጀክትታት ንጥፈታቱን ምዕባልኡን ንመሻርኽቲ ምሕባር ምዃኑ ጠቒሱ፣ ፕሮጀክት ዓሳ ጥዑም ማይ ኣብ ጽቡቕ ኩነታት ከም ዝርከብ ኣብሪሁ። ኣብቲ ዓውደ መጽናዕቲ ፕሮጀክት ዓሳ ጥዑም ማይ በጺሕዎ ዘሎ ደረጃ፣ ኩነታት ዲጋታት ዞባ ማእከል፣ ሕርሻ ማይ ከምኡውን ብከላ ማይ ኣብ ዝብሉ ኣርእስትታት ሰፊሕ መግለጺ ተዋሂቡ። ምፍራይ ዓሳታት ኣብ ጥዑም ማይ ዕላምኡ ካብ ገማግም ባሕሪ ርሒቑ ንዝነብር ህዝቢ ተጠቃሚ ዓሳ ንምግባር ኮይኑ፣ ፕሮጀክት ዓሳ ኣብ ጥዑም ማይ ካብ ደገ ተገዚኦም ብዝኣተዉ ዓሳታት ኣብ 1994 ተጀሚሩ ይካየድ ምህላዉ ተሓቢሩ። ኣብዚ እዋን እዚ ኣብ ዞባ ማእከል ኣብ ዝርከባ 33 ዲጋታት ዝተፋረዩ ኣርባዕተ ዝዓይነቶም ዓሳታት ኣብ ደረጃ ምህርቲ ከም ዝርከቡ፣ ብፍላይ ኣብ ማይ ነፍሕን ዲጋ ዓዲ ሸኻን ዝተራብሑ ንተጠቃምነት ከም ዝበጽሑ ድሕሪ ምሕባር፣ ህዝቢ ኣብ ምምጋብ ዓሳ ከምቲ ዝድለ ስለ ዘይኮነ፣ ትሕዝቶ ዓሳ ተረዲኡ ኣብ ዲጋታቱ ዝፋረዩ ዓሳታት ክጥቀመሎም ለበዋ ኣቕሪቡ። ኣብ መወዳእታ ተሳተፍቲ ኣብ ማይ ስርዋ ናብ ዝርከብ ማእከል ምርምር ዓሳ ጥዑም ማይ ብምኻድ ኣብኡ ንዝፋረዩ ዘለዉ ዓሳታት ተዓዚቦም። ፕሮጀክት ዓሳ ጥዑም ማይ ኣብ ዞባ ማእከል ኣብ ገጠራት ኣስታት 1875 ስድራ ቤታት ተጠቀምቲ ንክኾኑ ይሰርሕ ከም ዘሎን፣ ካብ ወርሒ ግንቦት ካብ ዲጋ ማይ ነፍሒ ጥራይ 983 ኪሎ ዓሳታት ገፊፉ ንዕዳጋታት ከም ዘቕረበ ካብቲ ጨንፈር ዝተረኽበ ሓበሬታ የመልክት። ብምኽንያት ጽምብል በዓል ፈንቅል ዓመተ 2020 ኣብ ከተማ ባጽዕ፣ ብፍላይ ኣብቲ ብብዝሒ ኣጋይሽ ዝነግድዎ ገማግም ባሕርን ደሴታት ሸኽ ስዒድን መንእሰያትን ባሕረኛታትን ሰፊሕ ወፈራዊ ጽሬት የካይዱ ኣለዉ። መንእሰያት ተሳተፍቲ ማእቶት ኣብ ዝሃብዎ ሓበሬታ፣ ዘካየድዎ ዘለዉ ወፈራ ጽሬት መቐጸልታቲ ብምምሕዳር ከተማ ዝተወደበ ሓፈሻዊ ጽሬት ምዃኑ ብምሕባር፣ እቲ ኣብ ከተማ ባጽዕ ብህዝቢ፣ ሰራሕተኛታት ትካላት መንግስትን ሰራዊትን ዝካየድ ዘሎ ሓያል ማእቶትን ንነጋድያን ጽምብል ፈንቅል ዝምችእ ንምግባር ኣካል ምድላዋት ከም ዝኾነ ኣብሪሆም። ኣብቲ ኣብ ከባቢታት ጥዋለት፣ ውሽጢ ባጽዕ፣ ዕዳጋ፣ ኩትሚያ፣ ግራር፣ ካምቦ ማርታ፣ ሕጥምሎ፣ እምኩሉን ገማግም ባሕርን ዝካየድ ዘሎ ወፈራ ጽሬት፣ ሰራሕተኛታት ትካላት መንግስትን ኩባንያታት ህንጻ ልምዓትን ጨናፍር ሚኒስትራትን ሃገራውያን ማሕበራትን ህዝብን ይሳተፍዎ ከም ዘለዉ ብተወሳኺ ገሊጾም። ብዘይካቲ ኣብ ገማግም ባሕሪ ዝካየድ ዘሎ ወፈራ ጽሬት፣ ኣብቲ ካልእ ቦታታት ብማሽነሪ ናይ ጓሓፍን መሳለጥያታት ከምኡውን ልምዳዊ መሳርሒታትን ካልእን ብምጥቃም ይሰላሰል ምህላዉ ጠቒሶም ድማ፣ እቲ ወፈራ ጥዕና ሕብረተሰብን ጽሬትን ኣከባብን ዘውሕስ ብምዃኑ፣ ኣብ መጻኢ ብዝሓየለ ክስርሓሉ ምዃኑ ኣረጋጊጾም። ስዒቡ ዝቐርብ ዜናታት ወጻኢ ሃገር እዩ። ክቡራት ተኸታተልትና፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ኣብ ዜናታት ወጻኢ፣ ቱርኪ ኣቐዲማ ምስ መንግስቲ ሊብያ ብዝበጽሐቶ ወተሃደራዊ ስምምዕ መሰረት፣ ኣብ ቀረባ መጻኢ ኣባላት ሰራዊት ናብታ ሃገር ከም እትልእኽ ፕረዚደንት ቱርኪ ረጂብ ጠይብ ኤርዶጋን ኣፍሊጡ። ፕረዚደንት ኤርዶጋን ትማሊ 26 ታሕሳስ ኣብ ከተማ ኣንካራ ኣብ ዝሃቦ መግለጺ፣ ብመሰረት እቲ ኣብ ዝሓለፈ ወርሒ ሕዳር ኣብ መንጎ ክልቲኤን ሃገራት ዝተበጽሐ ወተሃደራዊ ስምምዕን መንግስቲ ሊብያ ብዘቕረቦ ጠለብን፣ ሃገሩ ሰራዊታ ናብ ሊብያ ከተዋፍር ውጥን ከም ዘለዋ፣ ንዕኡ ዝምልከት እማመ ድማ ዝመጽእ 7 ጥሪ 2020 ናብ ባይቶ ሃገሩ ከቕርብ ምዃኑ ሓቢሩ። ምውፋር ሰራዊት ቱርኪ ናብ ሊብያ ነቲ ኣብ መንጎ እቲ ብሕቡራት ሃገራት ኣፍልጦ ዝተዋህቦ ኣብ ከተማ ትሪፖሊ ተደኪኑ ዝርከብ መንግስቲ ሃገርን ኣብ ምብራቓዊ ሸነኽ እታ ሃገር ዝርከቡ ብሓይልታት ካሊፋ ኣፍጣር ዝፍለጡ ዕጡቓት ተቓወምትን ዝካየድ ዘሎ ንኣዋርሕ ዝቐጸለ ግጭት ነዳዲ ብምውሳኽ ንግጭት እታ ሃገር ከጓሃህሮ ከም ዝኽእል ተንተንቲ ፖለቲካ እቲ ከባቢ ስግኣቶም ይገልጹ። ፕረዚደንት ኤርዶጋን ብ25 ታሕሳስ ኣብ ቱኒዝያ ሃንደበታዊ ምብጻሕ ብምፍጻም ብዛዕባ ጉዳይ ሊብያ ኣተኲሩ ምስ ቱኒዝያዊ መዘንኡ ካይስ ሳዒድ ከም እተዘራረበ ይፍለጥ። ክልቲኤን ሃገራት ኣህጉራዊ ኣፍልጦ ረኺቡ ንዘሎ መንግስቲ ሊብያ ንምድጋፍ ከም እተረዳድኣ ድሕርቲ ርክብ ኣብ ዘካየድዎ ሓበራዊ ጋዜጣዊ መግለጺ ምሕባሮም ዝዝከር እዩ። በዚ ድማ ወተሃደራዊ ምትእትታው ቱርኪ ኣብ ሊብያ ጌና ብኣግኡ ርጉጽ ኮይኑ ኣሎ። ሩስያ ብወገና ንሓድሽ ወተሃደራዊ ምትእትታው ቱርኪ ኣብ ሊብያ ዘለዋ ተቓውሞ ድሕሪ ምግላጻ፣ ፕረዚደንት ቱርኪ ብዛዕባ እቲ ጉዳይ ዝዘራረብ ፍሉይ ልኡኽ ዝሓለፈ ሰሙን ናብ ሞስኮ ምልኣኹ ይዝከር። ኣብዚ ሳልስቲ እዚ ኣብ ሪፓብሊክ ማእከላይ ኣፍሪቃ ኣብ መንጎ ሚሊሻታትን ነጋዶን ብዝተወልዐ ግጭት ህይወት ልዕሊ 30 ሰባት ከም ዝጠፍአ ይቃላሕ ኣሎ። እቲ ኣብ ርእሰ ከተማ ባንጊ ዝተኸስተ ግጭት ነጋዶ በቶም ሚሊሻታት ንዝተወሰነ ግብሪ ከም ዘይከፍሉ ድሕሪ ምግላጾም ከም ዝሰዓበ ናይ ቀረባ ተዓዘብቲ ሓቢሮም። ብሰንኪ እቲ ግጭት ዛጊት ቁጽሮም ዘይተነጸረ ከም ዝቖሰሉን ከቢድ ንዋታዊ ዕኖት ከም ዝወረደን ሰብ መዚ እታ ሃገር ገሊጾም ኣለዉ። በቲ ግጭት ኣብታ ርእሰ ከተማ ዝጸንሐ ጸጥታዊ ወጥሪ መሊሱ ከም ዝገደደ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ኣብ ሪፓብሊክ ማእከላይ ኣፍሪቃ ሕድሕዳዊ ግጭት ክውላዕ እዚ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ብሰንኩ ኣብ ውሽጢ ዝሓለፈ 5 ዓመታት ኣሽሓት ሰባት ከም እተቐትሉን ልዕሊ ክልተ ሲሶ ካብ ህዝቢ እታ ሃገር ከም እተመዛበለን የረድኡ። ኣብታ ሃገር ኣብ 2014 ዝተወልዐ ዓሌታውን ቀቢላውን መልክዕ ዝሓዘ ግጭት ገና ሰለማዊ መዓልቦ ከም ዘይረኸበ ይፍለጥ። ጸጥታዊ ኩነታት ዒራቕ እናገደደ ኣብ ዝመጸሉ ዘሎ እዋን፣ ፕረዚደንት እታ ሃገር ባርሃም ሳልሕ ካብ ስልጣኑ ክወርድ ብ26 ታሕሳስ ንባይቶ ወግዓዊ ሕቶ ኣቕሪቡ። ፕረዚደንት ባርሃም ሳልሕ ነዚ ሕቶ ዘቕረበ፣ ባይቶ ዒራቕ ንዝረቑሖ ሓድሽ ቀዳማይ ሚኒስተር ከም ዘይቅበሎ ብምጥቃስ እዩ። እቲ ተረቒሑ ዘሎ ቀዳማይ ሚኒስተር ብህዝቢ ተቐባልነት ከም ዘይብሉ ዝሓበረ ፕረዚደንት ባርሃም ሳልሕ፣ ንዕኡ ካብ ምቕባል ካብ መዝነቱ ክወርድ ከም ዝመረጸ እዩ ሓቢሩ ዘሎ። ባይቶ ዒራቕ ንሕቶ ፕረዚደንት ሃገሩ ብዝምልከት ኣብ ቀረባ መዓልታት ርክብ ከካይድ መደብ ኣሎ። ቀዳማይ ሚኒስተር ዒራቕ ኮይኑ ክሰርሕ ዝጸንሐ ዓደል ዓብዱል ማህዲ ብሰንኪ እቲ ተኸሲቱ ዘሎ ህዝባውን ናዕቢ ዕግርግርን ብወለንትኡ ካብ ስልጣኑ ክወርድ ድሕሪ ዘቕረቦ ሕቶ ባይቶ እታ ሃገር ከም እትቕበሎ ኣይርሳዕን። ፕረዚደንት ባርሃም ሳልሕ ካብ ስልጣኑ ክወርድ ምሕታቱ ንቕልውላው እታ ሃገር መሊሱ ከጋድዶ ከም ዝኽእል እዮም ነቲ ኩነታት ብቐረባ ዝከታተሉ ወገናት ዘእምቱ። ኣብ ዒራቕ ካብ መጀመርያ ዝሓለፈ ወርሒ ጥቅምቲ ዝቕጽል ዘሎ ህዝባዊ ናዕቢ ኣማኢት ሰባት ከም እተቐትሉን ልዕሊ 14,000 ከም ዝቖሰሉን ጸብጻባት ይጠቕሱ። እዚ ተኸሲቱ ዘሎ ናዕቢ ድሕሪ 2003 ኣብታ ሃገር ካብ ዘጋጠመ ተመሳሳሊ ተርእዮታት ዝኸፍአ ምዃኑ እዩ ዝግለጽ። ኣብ ካዛኪስታን ናብ ሎሚ 27 ታሕሳስ ኣብ ዘውግሕ ለይቲ ብዘጋጠመ ሓደጋ ምውዳቕ ናይ ህዝቢ መጓዓዝያ ነፋሪት ብውሕዱ 15 ሰባት ከም ዝሞቱን ልዕሊ 60 ከም ዝቖሰሉን ተቓሊሑ። እታ ኣስታት 100 ሰባት ዘሳፈረት ነፋሪት ካብ ከተማ ኣልማቲ ናብ ርእሰ ከተማ ኑር ሱልጣን ኣብ እተምርሓሉ ዝነበረት እዋን ዛጊት ጠንቁ ብዘይተነጸረ ምኽንያት ከም ዝወደቐት ተፈሊጡ። ይኹን እምበር ኣብቲ ከባቢ ተኸሲቱ ዝነበረ ግመ ዝዓብለሎ ሕማቕ ኩነታት ኣየር ጠንቂ ናይቲ ሓደጋ ክኸውን ከም ዝኽእል ግምታት ኣሎ። መንግስቲ ካዛኪስታን ጠንቂ ናይቲ ሓደጋ ንምፍላጥ መርመራ ክካየድ ኣዚዙ ኣሎ። ኣብ 2013 ናይ መጓዓዝያ ነፋሪት እታ ሃገር ኣብ ውሽጢ በረራ እንከላ ብምውዳቓ ብውሕዱ 20 ሰባት ከም ዝሞቱ ጸብጻባት የረድኡ። ቻይና ቁጠባኣ ንምዕባይ ክትብል ካብቲ ሸቶታት ኣከባቢያዊ ዕቃበ ንምዕዋት ሒዛቶ ዘላ መስመር ከም ዘይትስሕትን ንምዕዋቱ ትወስዶ ንዘላ ተረርቲ ስጉምትታት ድማ ከም ዘይትፈኩሶን ሚኒስትሪ ከባቢ እታ ሃገር ኣፍሊጡ። ላዕለዋይ በዓል መዚ እቲ ሚኒስትሪ ብ26 ኣብ ዝሃቦ መግለጺ፣ ካቢነ ሚኒስተራት ቻይና ናይዛ ትዛዘም ዘላ ዓመት 2019 ኣንጻር ብከላ ኣየር ዘቕንዐ ኣገደስቲ ሸቶታት ከም ዘቐመጠ ብምዝኽኻር፣ ኣብቲ ክብጻሕ ዝድለ ሸቶ ንምብጽሑ ኣብ ዝወስዶ ስጉምትታት ዝግበር ዝኾነ ለውጢ ከም ዘይህሉ ኣነጺሩ። ብደረጃ ዓለም ብሰንኪ ተኸሲቱ ዘሎ ቁጠባዊ ዝሕታለ ብሓፈሻ፣ ምስ ኣመሪካ ብሰንኪ ተኸሲቱ ዘሎ ንግዳዊ ምትፍናን ድማ ብፍላይ፣ ገስጋስ ቁጠባዊ ዕቤት ቻይና ኣብ ሳልሳይ ርብዒ ዓመት ናይ 2019 ኣብ ዝሓለፈ 27 ዓመታት ዝተሓተ ኮይኑ ከም እተመዝገበ ጸብጻባት የረድኡ። ይኹን እምበር ኣብ 2013 ጃምላ ሃገራዊ እቶት ቻይና 8.43 ትሪልዮን ዶላር ምንባሩ፣ ኣብ 2018 ድማ ናብ ልዕሊ 12 ትሪልዮን ዶላር ክብ ከም ዝበለን፣ ብኣንጻሩ ኣከባቢያዊ ብከላ ብልዑል መጠን ከም ዘንቆልቆለን ዝገለጸ እቲ ቻይናዊ ላዕለዋይ በዓል ስልጣን፣ ኣከባቢያዊ ዕቃበ ንምርግጋጽ ዝተወስደ ስጉምትታት ኣብ ልዕሊ ገስጋስ ቁጠባዊ ዕቤት ዝፈጥሮ ኣሉታዊ ጽልዋ ከም ዘየለ ኣረዲኡ። ሻድሻይ ዓመቱ ኣቑጺሩ ዘሎ መንግስቲ ቻይና ዘበገሶ ኲናት ኣንጻር ብከላ፣ ነቲ ንስለ ቁጠባ ዕቤት ተባሂሉ ንዓሰርተታት ዓመታት ሸለል ተባሂሉ ዝጸንሐ ኣከባቢያዊ ዕንወት ንምሕዋይ ልዑል ደገፍ ይገብር ከም ዘሎ ይግለጽ። መንግስቲ ሩስያ መልሰ ግብሪ ናይቲ ብሪጣንያ ኣብ ልዕሊ ሩስያውያን ጋዜጠኛታት ዝወሰዶ ስጉምቲ ኣብ ልዕሊ ኣብ ሩስያ ዝነጥፉ ማዕከናት ዜናን ጋዜጠኛታትን ተመሳሳሊ ስጉምቲ ክወስድ ምዃኑ ሓቢሩ። መሰረት እቲ ዜናዊ ጸብጻብ፣ ብሪጣንያ ንሓደ ሩስያዊ ጋዜጠኛ ናብ ሃገራ መእተዊ ቪዛ ድሕሪ ምኽልካላን ንኻልእ ሩስያዊ ጋዜጠኛ ድማ ኣብ ሓጺር እዋን ካብ ሃገራ ክወጽእ ድሕሪ ምእዛዛን፣ ሩስያ ተመጣጣኒ ስጉምቲ ክትወስድ ከም ዝወሰነት ተፈሊጡ ኣሎ። ነቲ ሩስያ ክትወስዶ ምዃና ዝግለጽ ዘሎ ስጉምቲ ዘነጽር ዝወጸ ሓበሬታ እኳ እንተዘየለ፣ ኣብ ቀረባ መጻኢ ከም ዝውሰድ ግን ማዕከናት ዜና እታ ሃገር ኣቃሊሐን ኣለዋ። ብሪጣንያ ኣብ ሃገራ ኣብ ልዕሊ ዝነብር ኣባል ትካል ስለያ ሩስያ ነበር ኣብ ዝሓለፈ ዓመታት ዝተኻየደ ፈተነ ቅትለት መንግስቲ ሩስያ ዝተሃንደሰ ከም ዝነበረ ድሕሪ ምውቃሳ፣ ዝምድና ክልቲኤን ሃገራት ናብ ዝተሓተ ደረጅኡ ከም ዘንቆልቆለ ዝዝከር እዩ። ኣብዚ እዋን እዚ ክልቲኤን ሃገራት ኣብ ልዕሊ ሓድሕድ ጋዜጠኛታት ዝወስድኦ ዘለዋ ስጉምቲ ድማ ነቲ ተኸሲቱ ዘሎ ዘይምቅዳው ናብ ዝኸፍአ ደረጃ ከም ዘውረዶ ናይ ቀረባ ተዓዘብቲ የረድኡ። ንሎሚ ቀትሪ ዝተዳለወ ዜናዊ መሰናድኦና ተዛዚሙ ኣሎ። ብሩኽ መዓልቲ።